so grand. From the reaches heights to Tour de France, you conquer every land with courage and resilience. سلام كمي تخونو كبرات تخطاتلتي سي ام اكسترا شو لتاو زينا سبورت حزنا لكم قريبنا لنا مكتتالكم بخبرنا عدم ቢንያም ኣብታ በቅድም ምሽክለታ ርእሱ ኩለን ሃገራት ኣፍሪቃ ዝኾነት ኤርትራ ጅግና እዩ እቲ ፈላማይ ኣብ ቱር ዲ ፍራንስ ናይ መድረኽ ዓወት ከምዝግብ ዝኽእለ ጸሊም ኣፍሪቃውን ኣብ ቱር ዲ ፍራንስ ቀዳማይ ዓወት ቀጠልያ ማልያ ክኸውን ምኽኣሉን ንጉስ ኣፍሪቃ ኣስሚው እዩ እዝን ካልእን ዓወታቱ ከዓ ብዙሓት ንኣሽቱ ኤርትራውያን ኣፍሪቃውያን ተቀዳደምቲ ቅዱስ ቅንን ከሕድሮም ቀሲቡ እዩ ኣብ ኬንያ ከተማ ኤልዶሬት ኣብ ዝተኻየደ ቻምፒዮን ኣፍሪቃ ናገራዊት ጋንታ ኤርትራ ወኪሉ ኣብ ናይ ጁኒየር ናይ ውልቂ ግዜ ውድድር ናይ ጽርግያ ውድድርን ክልተ ወርቂ ዝረኸበ ኬቨን ተክለማርያም ሓደ ካብቶም ማዕረን ልዕሊ ቢንያም ዘመዝግቡ ዓወታት ከምጽኡ ስኖም ንኺቶም ጽዕሩ ዘለዉ እዩ ኬቨን ምስ ቢቢሲ ኣብ ዝገበሮ ቃለ መሕትት ኣነ ዕላማይ ነቲ ቢኒ ዘመዝግቡ ዓወት ምድጋም ጥራይ ኣይኮነን ልዕሊኡ ክኸይደ ዝደሊ ቢኒ እቲ ዝከኣል ዘይመስል ከም ዝከኣል ኣርኢና ኢሉ ወዲ 17 ዓመት ኬቨን ኣብቲ መጀመርትያ ካብ ሃገሩ ወፂኡ ንሃገሩ ወኪሉ ዘካየዱ ክልተ ውድድራት ንዓለም ብክልተ ወርቂ መዳልያ ተላልዩ ኣሎ ቢንያም እውን ንመጀመርታ ግዜ ካብ ሃገሩ ወፂኡ ኣብ 2018 ኣብ ሩዋንዳ ኣብ ዝተኻየደ ቻምፒዮን ኣፍሪቃ ኣብ ናይ ጁኒየር ናይ ውልቂ ውድድር ናይ ጋንታ ናይ ግዜ ውድድር ናይ ጽርግያ ውድድር ናብ ኩሉ ቀዳማይ ብምውፃእ ሰለስተ ወርቂ መዳልያ ብምርካብ እዩ ሃገራዊ ዓወታት ፈሊሙ ንቢንያምን ንኬቨንን ዘመሳሰሎም ግን እዚ ጥራይ ኣይኮነን ኬቨን ኣብ ካልኣይ ዲቪዥን ጋንታ ስፔኮ እዩ ዝወዳደር ቢንያም እውን ቅድሚ ናይ ዩሲኣይ ዕድል ስልጠና ምርካቡ ኣባል ጋንታ ስፔኮ እዩ ነይሩ ኬቨን ቢንያም ኣዝዩ ብሉፅ ተፃዋታ እዩ ቅድሚ ሕጂ ዝኾነ ኣፍሪቃዊ በፂሕዎ ዘይፈለጥ ዓወታት ኣመስጊብ እዩ ኣበስምራን ከሎ ኣብቲ ሕጂ ኣነ ዝወዳደር ዘለኹ ጋንታ ስፔኮ ይወዳደር መንባሩ ከዓ ሓበን እዩ ዝፈጥረለይ እቲ ካልእ ንፈላማይ ዓወታት ቢንያምን ንኬቨንን ዝኣስረድና ነገር ከዓ ኣሰልጣን ሃገራዊት ጋንታ ኤርትራ ዮናስ ዘካርያስ ሓላባ እዩ ኣብ 2018 ኣብ ቻምፒዮን ኣፍሪቃ ንቢንያም ኣሰልጣኒ ኮይኑ ናብ ሩዋንዳ ዝገሸ ዮናስ ዘካርያስ እዩ ኣብቲ ካብ 9 ክሳብ 13 ጥቅምቲ 2024 ኣብ ኬንያ ዝተኻየደ ቻምፒዮን ኣፍሪቃ እውን ብተመሳሳሊ ዮናስ ዘካርያስ እዩ ኣሰልጣን ሃገራዊት ጋንታ ኤርትራ ኮይኑ ንኬቨንን ካልኦትን ሒዙ መፂኡ ቢንያም ምስ ቢቢሲ ኣብ ዝገበሮ ቃለ መሕትት ቢንያም ኣብ 2018 ኣብ ቻምፒዮን ኣፍሪቃ ሰለስተ ወርቂ መዳልያ ምስ ረኸበ ኣብቲ እዋን ቢንያም ኣብ ዝለዓለ ደረጃ ክበጽሕ ዝኽእል ተጻዋታይ ምዃኑ ተዛሪበ ነይረ ሕጂ ኣብ ኬቨንን እቶም ካልኦትን ኣብ ናይ ጁኒየር ዝተወዳደሩን ተጻወቱን ተመሳሳሊ ብቕዓትን ብስለትን የዘርኢ ዘለኹ ኢሉ ኤርትራ ኣብ ናይ ጁኒየር ናይ ጽርግያ ውድድር ነፃወታ ብልዑል ዓብላልነት ካብ ኬቨን ተክለማርያም ወርቂ ክትረክብን ከላ ናሆም ኤፍሬም ካልኣይ ሴም ኢዮብ ከዓ ሳልሳይ ብምውፃእ ንኹሉ መዳልያታት እዮም ወሲዶሞ ንሰለስተ ዓመታት ኣከታቲሉ ቻምፒዮን ኣፍሪቃ ብምዃን ሓድሽ ክብረ ወሰን ዘመዝገበ ኣባል ካዛኪስታናዊት ክለብ ኣስታና ካዛኪስታን ፕሮፌሽናል ተቀዳዳማይ ሄኖክ ሙሉ ብርሃን ምስ ቢቢሲ ኣብ ዝገበሮ ቃለ መሕትት ኣብ ኬቨን ተክለማርያም ካልኦት ንኣሽቱን ተቀዳደምቲ ዓብ ተስፋ ከም ዘለዎ ይገሊጹ ነዞም ንኣሽቱ ተቀዳደምቲ ጽቡቕ ጌረ ዝፈልጦም ኣብ ኣስመራ ሓደ ግዜ ምሳይ ንልምድ ይወፅኦም ኬቨን ከዓ ሓደ ካብቶም ንጽበዮም ተቀዳደምቲ ኢሉ ብሽክለታን ቅድም ብሽክለታን ኣብ ኤርትራ ካብ እዋን መግዛእቲ ኢጣልያ ሱር ሰደደ ኮይኑ ናብ ባህሊ ገጹ ዝኸደ እዩ እታ መጀመርታን መጓዓዝያ ጥራይ ተገልግል ዝነበረት ብሽክለታ ሕጂ ሓንቲ ካብተን ኤርትራውያን ብሓጎስ ዘሰራስራን ንሽም ኤርትራ ዘጸዋዓን ኮይና ኣላ ብፍላይ ከዓ ሽም ኤርትራውያን ተቀዳደምቲ ካብ ኣፍሪቃ ሓሊፉ ኣብ ኤውሮጳውያን ውድድራት ክጽዋዕ ምስ ጀመረ ኣብ 2015 ዳንኤል ተክለ ሃይማኖት ምራው ቅዱስን እቶም ቀዳሞት ኣብ ቱር ዲ ፍራንስ ከወዳደሩ ዝኽእሉ ጸለምቲ ኣፍሪቃውያን ኮይኖም ኤርትራውያን ተቀዳደምቲ ኣብ ዓቀበት ምሕኳርዮም ዝያዳ ዝልለ እዩ ዳንኤል ተክለ ሃይማኖት ኣብ ቱር ዲ ፍራንስ 2015 ንማልያ አንበሳ ዓቀባ ብሻርሻይ መድረኽ ተረኪቡ ክሳብ 10 መድረኽ ምስ ዓቀባ ነቲ ኤርትራውያን ኣብ ዓቀበትዮም ዘድምዑ ዝብርድኢት ኣራዊድዎ እዩ ቢንያም ኣብ 2022 ዓመታዊ ቤልጅየም ኣብ ዝካየድ ናይ ሓደ መዓልቲ ውድድር ጌንቶ ቨልገም ቀዳማይ ኣብ ተመሳሳሊ ዓመት ኣብ ጅሮ ዲ እውን ናይ መድረኽ ዓወታ መዝጊቡ እዚ እውን ንቢንያም ኤርትራን ኣፍሪቃን ሓድሽ ምዕራፍ እዩ ነይሩ ቢንያም ቱር ዲ ፍራንስ ሰለስተ ናይ መድረኽ ዓወት ብምዝጋብ ቀዳማይ ኣብ ቱር ዲ ፍራንስ ናይ መድረኽ ተዓዋትን ወናኒ ቀጠልያ ማልያን ክኸውን ዝኽእል ኣፍሪቃዊ ምስኮነ ግን ኤርትራውያን ኣብ ቅብታ ውድድሩን ዘይምሕሩ ምዃኖም ንዓለም ኣረጋጊጹ ቢንያም ነቲ ኣብ ጅሮ ዲ ዘመዝገቦ ናይ መድረኽ ዓወት ኣብ ቱር ዲ ፍራንስ ደገሞን ዓወቱን ውሑዳት ቃላት ይገልጹ ሕጂ ጊዜና እዩ እዚ ዓወት ከዓ ንኹሉ ኣፍሪቃ ኢሉ ክልተ ናይ መድረኽ ዓወታት ወሲኹ ተዓዋቲ ቀጠልያ ማልያ ክኸውን ምስ ከኣለ ከዓ ነቲ ተቀዳደምቲ ብሽክለታ ዝወሃብ ዝዓበየ ሽልማት ቫሎን ዲኦር ክሕፀ ዝኽኣለ ቀዳማይ ኣፍሪቃዊ ክኸውን ክኢሉ ተዓዋቲ ናይታ ብዓመት 2024 ዝበለፀ ብቕዓት ንዘርአየ ተቀዳዳማይ ዝወሃብ ሽልማት ቫሎን ዲኦር 6 ተሓሳሲቡ ክፍለጥ ቢንያም ናብሩን ሓዳሩን ኣብታ መፈልፋል ሓደስ ተቀዳደምቲ ዘየቋርፀላ ኤርትራ እዩ ኤርትራ ኣብቲ ኣብ ኬንያ ዝተኻየደ ቻምፒዮን ኣፍሪቃ 7 ወርቂ 5 ብሩርን 3 ነሓስን ብምርካብ 16 መዳልያ ተሸሊማ እያ ውድድራ ዛዚማ ንኤርትራ ስዒባ ብብዝሒ መዳልያ ካልአይቲ ዝኾነት ደቡብ ኣፍሪቃ ከዓ 8 መዳልያታት ኣዋሊላ ካብቲ ኤርትራ ዝረኸበቶ 7 ወርቂ ከዓ እቲ ክልተ ናይ ኬቨን ተክለማርያም እዩ ኣብ ቱር ዲ ፍራንስ ብጫ ማልያ ዝዕወት ቀዳማይ ኣፍሪቃዊ ኤርትራዊ ዶ ይኸውን
ቢንያም ግርማይ ኣብ ቱር ዲ ፍራንስ ተዓዋቲ ቀጠልያ ማልያ ምስ ኮነ ኤርትራ ብትውድድር መዓስ ብጫ ማልያ ትወስድ ትኸውን ዝብል ክትዕ ብዙሓት ኣፍቀርቲ ቅድም ብሽክለታ ኤርትራ ዘልዕልዎ ርእስቲ እዩ። ዮናስ ዘካርያስ ዞም ንኣሽቱ ቀዳድምቲ ቁኑዓት ተሓዛን ተተገይሩሎም ኣብ ውሽጢ ትሕቲ 10 ዓመት ኣፍሪቃ መንገዲ ኤርትራ ኣብ ቱር ዲ ፍራንስ ብጫ ማልያ ክትረክብ ከም ትኽእል ይገልጽ። እዚ ኣብ ጁኒየር ዝወዳደሩ ዘለዉ ተቀዳድምቲ ኣብ ዝሓፀረ ግዜ ኣብ UCI ማህደር ትምህርትን ተረኺቦም ኣብ ዝመጽእ 5-6 ዓመት ኤርትራ ኣብ ቱር ዲ ፍራንስ ብጫ ማልያ ዘይትወስደሉ ምክንያት የለን ብምባል ግምቱ የቐምጥ። ኣብ ታሪክ ዙር ፈረንሳ ዝነኣሰ ተዓዋቲ ብጫ ማልያ ብ1904 ነቲ ውድድር ዝተዓወተሉ ፈረንሳዊ ሄንሪ ኮርኔይ ኮይኑ ኣብዚ ግዜ ዝወድእ 19 ዓመትን 352 መዓልትታት እዩ ነይሩ። ኣብቲ እዋን ቱር ዲ ፍራንስ 6 መድረኻት ጥራዩ ነይሩዎ። ንሄንሪ ኮርኔይ ተኸቲሉ ስሎቬናዊ ታዴ ፖጋቻር ኣብ 2020 ተዓዋቲ ብጫ ማልያ ቱር ዲ ፍራንስ ኣብ ዝኾነሉ ወዲ 21 ዓመትን 324 መዓልትታት ነይሩ። ቱር ዲ ፍራንስ ከዓ ኣብቲ እዋን 21 መድረኻት እዩ ነይሩዎ። ታዲያ ኣብ 2024 ሳልሳይ ግዚኡ ተዓዋቲ ብጫ ማልያ ክኸውን ክኢሉ እዩ። ኬቨን ተክለማርያም ኣነ ሕጂ ወዲ 17 ዓመትን 7 ወርሕን እየ ዘለኹ ኣብ ቱር ዲ ፍራንስ ብጫ ማልያ ንኽወስድ ከምቲ ታዴ ፖጋቻር ዝነበሮ ዕድመ ዘይከውን ይኽእል እዩ። ድሕሪ 6 ዓመታት ክዕወት ኣለኒ ኢለ ግን ኣብ ርእሰይ ኣቐሚጡ ኣለኹ እንተፂዕረ ከም ዝበፅሖ ከዓ ይተኣማመን ኢሉ። እቲ ክዛረብ እንከሎ ሓፋር ኬቨን ዓወት ካብ ርእሰ ተኣማንነት እዩ ዝጅምር። ኣብ ኣፍሪቃ ክዕወት እንተኽኢለ ነቲ ዓወት ዘብቅዓኒ ፃዕርን ተካይደን እንታይ ኮይነ ኣብ ኤውሮጳ ኣብ ጅሮ ኣብ ቱር ዲ ፍራንስ ዝዕወት ብምባል እዩ ዘረብኡ ዛዚሙ። ናይ ዝቕፅል ዓመት ቱር ዲ ፍራንስ እንታይ ይመስል? ቱር ዲ ፍራንስ 2025 ድሕሪ 5 ዓመታት ንፈለማ ግዜ ካብ ፈረንሳ ከይወፀ ውድድር ከካይድ እዩ። መበል 112 ዓመት ውድድር ዙር ፈረንሳ 5 ሓብላ ኣብ ከተማ ሊለ ፈሊሙ 27 ሓምለ ድማ ኣብ ከተማ ፓሪስ መዛዘሚኡ ክረክብ እዩ። ቱር ዲ ፍራንስ ኣብ ዝሓለፉ 4 ዓመታት ውድድራቱ ካብ ፈረንሳዊ ወፃኢ ኣብ ዘለዉ ሃገራት ኤውሮጳዊ ክፍልም ጸኒሑ። ኣብ 2021 ኣብ ኢንዶር፣ ኣብ 2022 ኣብ ኮፓንሃገን ዴንማርክ፣ ኣብ 2023 ኣብ ቢልባኦ ስፓኛ፣ ኣብ 2024 ድማ ኣብ ፍሎረንስ ጣልያን እዩ ፈሊሙ። መዛዘሚ ዙር ፈረንሳ ዝኾነ ጎድናታት ሻንዝሊዜ እውን ዝቕፅል ዓመት ናብ ስሩዕ ስርሑ ክምለስ እዩ። ሻንዝሊዜ ዝመጽእ ዓመት ናይ ፈለማ መዛዘም ውድድር ካብ ዘካይድ መበል 50 ዓመቱ ክኽብር እዩ። ናይ ሎሚ ዓመቱ ቱር ዲ ፍራንስ ዝውድራት ኦሎምፒክ ተደሪቡ ብምንባሩ ኣብ ታሪክ ንፈለማ ግዚኡ ካብ ፓሪስ ወፃኢ ውድድር ዛዚሙ። ዳይሬክተር ዙር ፈረንሳ ክርስቲያን ፕራድሆም ነዛ መልኪቱ ኣብ ዝሃቦ ሓሳብ ንቱር ናብ ገዝኡ ክምለስ ወሲንናሉ ኣለና ክብል ገሊጹ። ዝቕፅል ዓመት ውድድራት ዙር ፈረንሳ ተቀዳደምቲ ብድምር 3320 ኪሎ ሜትር ክጓዓዝ እዮም። ካብዞም 21 መድረኻት ድማ 6 ናይ ተረርቲ ዓቐበታት መድረኻት 2 ድማ ናይ ውልቂ ናይ ግዜ ውድድራት ይርከብዎ። ክቡራት ተኸታተልትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ፀናሕኩም እዩ። ኣብ ዝቕፅል ምክትታልኩም ኣይተቋርፁ። ካልእ እውን ስለ ዘሎ ተን 4 ሕግታት ሼር፣ ላይክ፣ ኮመንት፣ ሳብስክራይብ ብምግባር ኣይትዝለልዎን ወድሓንኩም። አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ